ኣብ መወዳእታ ዝሓለፈ ዓመት ህንጸቱ ተዛዚሙ ዝተመረቐ ዓብዪ ግድብ ሕዳሰ ኢትዮጵያ፣ ነቲ ብፍላይ ምስ ግብጺ ዝጸንሐ ዘይምርድዳእ ኣጋዲድዎ ኣብ ዝርከበሉ ግዜ፣ ኣብ ሱዳን ዕልቕልቕ ድሕሪ ምግጣሙ፣ ግብጺ እቲ ዕልቕልቕ ብሰንኪ ግድብ ሕዳሰ እዩ ኣጋጢሙ ብምባል ክሲ ብምቕራባ፣ ሕጂ እውን ምስ ኢትዮጵያ ኣብ ካልእ ወጥሪ ኣትያ ኣላ። ኢትዮጵያ ነዚ ናይ ግብጺ ክስታት ካብ ሓቂ ዝረሓቐ፣ ብሓሶትን ተንኮልን ዝተመልአ ክትብል እያ ነጺጋቶ ዘላ። ግብጺ ካብቲ ግድብ ብዘይግቡእ ኣተሓሕዛን ኣተኣላልያን ዝወጸ ማይ ኣብ ልዕሊ ሱዳን ዕልቕልቕ ኣስዒቡ ክትብል እያ ከሲሳ። ሚኒስትሪ ማይን ጸዓትን ኢትዮጵያ ግና ነቲ ካብ ግብጺ ዝተሰምዐ ክሲ ሓሶትን ብተንኮልን ዝተመልአ ክብል እዩ ነጺግዎ። እቲ ሚኒስትሪ ወሲኹ፣ ግድብ ሕዳሰ ኢትዮጵያ እንተዘይህሉ ነይሩ፣ ብፍላይ ኣብ ዝሓለፉ ኣዋርሕ ኣብ ከበሳታት ኢትዮጵያ ዘጋጠመ ብርቱዕ ዝናብ ኣብ ሱዳንን ግብጽን ኣብ ህይወት ደቂ ሰባትን መሰረተ ልምዓትን ከቢድ ጉድኣት ከብጽሕ ይኽእል ከም ዝነበረ ገሊጹ። ሚኒስትሪ ሃብቲ ማይን መስኖን ግብጺ፣ እቲ መግለጺ ንማሕበረሰብ ዓለም ንምድንጋር ዝዓለመ፣ ከምኡውን ናይ ተበዳልነት ናይ ሓሶት ትረኻ ንምፍጣር ዝዓለመ እዩ ክብል ንግብረ መልሲ ኢትዮጵያ ግብረ መልሲ ብምሃብ ነቒፍዎ ኣሎ። ግብጺ ብዓርቢ 23 መስከረም ኣውጺኣቶ ኣብ ዝነበረት መግለጺ፣ ነቲ ዓብዪ ግድብ ሕዳሰ ናይ ኢትዮጵያ ዘይሕጋዊ ብምባል፣ እዚ ዘስዓቦ ኢንዱስትርያዊ ውሕጅ ዕሽሽ ብምባል ዝተለቐቐ ከም ዝኾነ እያ ትኸስስ። እቲ ናይ ግብጺ መግለጺ፣ እቲ ግድብ ኣብ ዝተመረቐሉ መዓልቲ ዝውሕዝ ማይ ናይቲ ግድብ ንምርኣይ ኣብ ዝገበሮ ፈተነ ልዑል መጠን ሒዙ ከም ዝነበረ እዩ ዝገልጽ። ድሕርቲ ምረቓ ኣብ ዝነበረ መዓልታት፣ ኣካየድቲ እቲ ግድብ ኣብ መዓልቲ 485 ሚልዮን ኪዩቢክ ሜትሮ ዝኣክል ኣዝዩ ልዑል መጠን ማይ ክልቀቕ ከም ዝወሰኑ እውን ዘርዚራ ኣላ። ነዚ ስዒቡ ዝተፈነወ ልዑል መጠን ማይ፣ ምሕደራ እቲ ግድብ ግቡእ ቁጽጽር ዘይግበረሉ ኢደ ዋናውን ምዃኑ ዘረጋግጽ እዩ ክትብል እውን ግብጺ ከሲሳ እያ። እዚ ሃንደበታዊ ምፍናው ማይ ንኻልእ ሃገራት ሓዊሱ ኣብ ሱዳን መሬትን ሕርሻን ብዙሕ ሓደጋታትን ከም ዘዕለቕለቐ እያ ግብጺ እትኸስስ። ሚኒስትሪ ማይን ጸዓትን ኢትዮጵያ ኣብ ዘውጽኦ መግለጺ ግን ነቲ ክስታት መሰረት ዘይብሉ ክብል እዩ መሊሱሉ ዘሎ። ዓብዪ ግድብ ሕዳሰ ኢትዮጵያን ሩባ ኣባይን ብዝምልከት ትካላት መንግስቲ ግብጺ ዝሃብዎ መግለጺ ሓሶት ቀንዲ ኣካል ኮይኑ ኣሎ ክብል ድማ መሊሱ ኣሎ። ምስቲ ቅድሚ እቲ ግድብ ምህናጹ ዝነበረ ታሪኻዊ መረዳእታ ዋሕዚ ብምውድዳር እቲ ሓቂ ኣበይ ከም ዘሎ ዘርኢ እዩ ኢሉ። ኣብ ሱዳን ዝተመዝገበ መረዳእታ ዋሕዚ 93 ዓመታት ብምጥቃስ፣ እቲ ግድብ ነቲ ቅድሚ ሕጂ ኣብ ታሕተዎት ሃገራት ዝጸለወ ከቢድ ውሕጅ ከም ዘጉደሎ እውን ኣረጋጊጹ ኣሎ። ብመሰረት መግለጺ እቲ ሚኒስትሪ፣ ቅድሚ ህንጸት እቲ ግድብ ኣብ ወርሒ ነሓሰ ኣብ መዓልቲ ዝለዓለ ውሕጅ 800 ሚልዮን ኪዩቢክ ሜተር፣ ኣብ ወርሒ መስከረም ድማ ልዕሊ 750 ኪዩቢክ ሜተር ይበጽሕ ከም ዝነበረ ብምሕባር፣ እቲ ብዝሒ ግን ኣብዚ እዋን ኣብ ነሓሰ ናብ 154.7 ሚልዮን ኪዩቢክ ሜተር፣ ኣብ ወርሒ መስከረም ድማ ናብ 472 ሚልዮን ኪዩቢክ ሜተር በጺሑ ከም ዘሎ ገሊጹ። ብተወሳኺ፣ ኢትዮጵያ ሰበ ስልጣን ግብጺ ምስቲ ሰበ ስልጣን ሱዳን ብዛዕባ እቲ ኣብታ ሃገር ዘጋጠመ ዕልቕልቕ ዝሃብዎ መብርሂ ዝጋጮ እዩ ብምባል፣ መግለጺ ግብጺ ካብ ሓቅነት ዝረሓቐን ሓሶትን ተንኮልን ዝመልኦ እዩ ክትብል መሊሳትሉ ኣላ። ኣብ ትግራይ ክካየድ ድሕሪ ዝጸንሐ ብሄራዊ ኮንፈረንስ ህዝቢ ትግራይ፣ እቲ ብሽም ጽምዶ ምስ ኤርትራ ተጀሚሩ ዘሎ ርክባት ብዝሓየለ መልክዑ ክቕጽል ምዃኑ ተገሊጹ። ኣብቲ ብርክት ዝበለ ነጥብታት ሒዙ ዝተዛዘመ ኮንፈረንስ፣ ብዛዕባ ምስ ኤርትራ ዝግበር ዘሎ ርክባት ከምዚ ዝብል መግለጺ እዩ ወጺኡ ዘሎ። ቅድሚ ኣዋርሕ ህዝቢ ትግራይ ምስ ህዝቢ ኤርትራ ጀሚርዎ ዘሎ ርክብ ናይ ክልቲኦም ህዝብታት ድሌትን እንኮ ሕርያን ሰላም ምዃኑ ንፈታውን ጸላእን ብግልጺ ኣርእዩ። ስለዚ እዚ ርክብ ህዝቢ ንህዝቢ ሕውነት፣ ምሕዝነትን ሓቢርካ ምዕባይን ዝሕይል ዝተቐደሰ ተግባር ዘለና ናእዳን ድጋፍን እናገለጽና፣ ሓይሉ ናብ ዝለዓለ ደረጃ ንኽሰጋገር እጃምና ከም እነወፊ ነፈልጥ። ርክብ ህዝቢ ንህዝቢ ኤርትራ ጥራሕ ከይኮነስ፣ ብሓፈሻ ምስ ኩሎም ብሄር ብሄረሰባትን ህዝብታትን ኢትዮጵያ፣ ብፍላይ ምስ ጎረባብቲ ህዝብታት ዓፋር፣ ኣገው፣ ኣምሓራ፣ ከምኡውን ካብ ዝሓለፈ ብዙሕ ዓመታት ጀሚሩ መዕቆብን ሓብሓብን ህዝብና ዝኾነ ርህሩህ ህዝቢ ሱዳን ርክብና ብዝበለጸ ንምሕያል ዓቕምና ዘፍቅዶ ኩሉ ንምግባር ወሲንና ኣለና ኢሎም ኣለዉ። ኣብ መዛዘሚ ናይቲ ኮንፈረንስ ብተወሳኺ ወጺኡ ኣብ ዘሎ መግለጺ፣ ጻውዒት ንህዝቢ ኤርትራ ብዝብል ንኤርትራ እውን ጻውዒት ቀሪቡ ዘሎ ኮይኑ፣ እቲ ጻውዒት ከኣ ከምዚ እዩ ዝብል። ኣብዚ እዋን እዚ ተጀሚሩ ዘሎ ርክብ ህዝቢ ንህዝቢ ሓይሉ ንኽቕጽልን ናብ ዝለዓለ ደረጃ ንኽሰጋገርን ንሕና ተሳተፍቲ ብሄራዊ ኮንፈረንስ እጃምና ከም እነወፊ እናገለጽናልካ፣ ኣብ ልዕሊ ህዝቢ ኤርትራን ትግራይን ኣንጸላልዩ ዘሎ ንቐርኒ ኣፍሪቃ ካብ ዝሓመቐ ናብ ዝኸፍአ ሕምስምስ ዘእቱ ቀዳማይ ሓደጋ ጥፍኣት ኲናት ብርሑቕ ንምትራፍ ብወገንና ዝከኣለና ጻዕሪ ከም እንገብር ነረጋግጸልካ። ብወገንካ እውን ዓው ኢልካ ድምጽኻ ብምስማዕ እጃምካ ከተወፍን ንሰላም ሓቢርና ክንሰርሕን ጻውዒትና ነቕርብ ኢሉ። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ዝመርሖ መንግስቲ ፈደራል ኢትዮጵያ ኣብ ዕድጊ ብርክት ዝበለ ኣጽዋራት ተዋፊሩ ኣብ ዘለወሉ እዋን፣ ካብ ሩስያ ኣብ ዝለሓኾ ሓደ ናይ ሚኒስትሪ ምክልኻል ሩስያ ሰነድ፣ ኢትዮጵያ ካብ ሩስያ ሓድሽ ወለዶ ዝኾና ሱኾይ ዝዓይነተን ነፈርቲ ውግእ ንምዕዳግ ተንቀሳቐስ ከም ዘላ ተቓሊዑ። ኣብቲ ልሒኹ ዘሎ ሰነድ፣ ኢትዮጵያ ሱኾይ 35 ዝዓይነተን ነፈርቲ ውግእ ንምዕዳግ ምስ ሩስያ ከም ዝተዘራረበት ዝርዝር ሓበሬታ እኳ እንተዘይወጸ፣ እቲ ውዕል ሙሉእ ብሙሉእ ተዛዚሙ ኣሎ ወይ ድማ ኢትዮጵያ ድሮ እተን ነፈርቲ ክትቅበለን ጀሚራ ኣላ ክብል እዩ እቲ ሰነድ ገሊጹ ዘሎ። ሩስያ እተሰርሓ ሱኾይ 35 እትበሃል ነፋሪት ሓንተን ካብቲ ኣብዚ እዋን ዘለዋ ምዕቡላት ነፈርቲ ውግእ ኮይና፣ ብርክት ዝበለ ዕላማታት ኣብ ሓደ እዋን ክትሃርም እትኽእልን ካብ ራዳር ናይ ምኽዋል ልዑል ዓቕምን ዘለዋ ዓይነት ነፋሪት እያ። ኣብዚ ሕጂ ልሒኹ ዘሎ ሰነድ ከኣ ኢትዮጵያ 231 ብዝብል ኮድ ተጠቒሳ ከም ዘላ፣ ኣብ ጎኒ ኢራንን ኣልጀርያን ከኣ ካብተን ነዘን ሱኾይ ዝዓይነተን ነፈርቲ ውግእ ክዕድጋ ወዲአን ዘለዋ ሃገራት ምዃና እዩ ተገሊጹ ዘሎ። ኣብቲ ሰነድ ተሓቢሩ ከም ዘሎ ድማ ኢራን 48 ሱኾይ 35 ዝዓይነተን ነፈርቲ ውግእ ከም ዝዓደገት፣ ኣልጀርያ ድማ 12 ሱኾይ 57 ሓምሳይ ወለዶ ዝዓይነተን ነፈርትን 14 ሱኾይ 34 ዝዓይነተን ናይ መጥቃዕቲ ነፈርቲ ውግእ ከም ዝዓደገት ተገሊጹ ኣሎ። ኢትዮጵያ ድማ ሽዱሽተ ሱኾይ 35 ኤስ ዝዓይነተን ነፈርቲ ውግእ ንምዕዳግ ውዕል ከም ዝፈረመትን ብዝርዝር እኳ እንተዘይተገለጸ፣ ኢትዮጵያ እዘን ነፈርቲ ክትቅበለን ጀሚራ ክትከውን ከም እትኽእል እውን እቲ ሰነድ ገሊጹ እዩ ዘሎ። መብዛሕተን እዘን ሱኾይ ዝዓይነተን ሩስያ እተፍርየን ነፈርቲ ውግእ እትገዝአን ሃገር ምስ ሩስያ ውዕል ድሕሪ ምእታዋ ካብ 2 ክሳብ 4 ዓመታት ኣብ ዘሎ ግዜ እዩ እታ ዓዳጊት ሃገር ነተን ዝዓደገተን ቁጽሪ ነፈርቲ እትቕበል። እዚ ኢትዮጵያ ነዘን ነፈርቲ ንምዕዳግ ምስ ሩስያ ዝገበረቶ ውዕል ከኣ ድሕሪ ኲናት ዩክሬን ምግጣሙ ከም ዝኾነ እውን ኣብዚ ሰነድ ተጠቒሱ ዘሎ ብምዃኑ፣ ምስቲ እቲ ኲናት ገይርዎ ዘሎ 3 ዓመት ዝበጽሕ ግዜ፣ ኢትዮጵያ እንተወሓደ ካብዘን ሽዱሽተ ዝኣዘዘተን ነፈርቲ ገለ ተቐቢላ ክትከውን ከም እትኽእል ተሓቢሩ ኣሎ። ኢትዮጵያ ኣብዚ ቀረባ እዋናት ምስ ሩስያ ዘለዋ ዝምድና እንዳሓየለ ክመጽእ ዝጸንሐ ኮይኑ፣ ምስታ ሃገር ድማ ኣብ ኒኩለራዊ መደበራት ዘተኮረ ዝርርብ ተካይድ ምህላዋ እውን ይፍለጥ። ብጀካ እዚ እውን ኢትዮጵያ ምስታ ናብ ብዙሓት ኣፍሪቃውያን ሃገራት ኣጽዋራት ከም እትሸይጥ ዝንገረላ ሃገረ ቤላሩስ እውን ርክባት እትገብር ዘላ ኮይና፣ ቀዳማይ ሚኒስትር ኣብይ ኣሕመድ ከኣ ኣብ ዝሓለፈ እዋን ናብ ሞስኮ ምብጻሕ ገይሩሉ ኣብ ዝነበረ ግዜ ምስ ፕሬዚደንት ቤላሩስ ኣሌክሳንደር ሉካሼንኮ ተራኺቡ ነይሩ እዩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።